ዓለም ኣብ ሆሊውድ ዝቐልጠፈ ምጭብባጥ ቅድሚ ምፍላጣ ማርሻል ኣርት ዓለማዊ ተርእዮ ቅድሚ ምዃኑ ሓደ ወዲ ነይሩ። ተዋጋኢ፣ ፈላስፋ፣ ተዋሳኣይ ከምኡ እውን ንዓለም ብኣጻብዕቱ ብኣእምሮኡን ደው ዘይብል ድሌቱን ዝቐየረ ሰብ እዩ። እዚ ዛንታ ብሩስ ሊ እዩ። እንኳዕ ናብ ፌም ላይ ምድሓን መጻኹም። ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ነጥሕል። ንሎሚ ድማ ቅያዊ ህይወት ናይ ትፈጺሙ ዘይሞተ ድራገን ብሩስ ሊ ሒዝናልኩም መጺና ኣለና። ብሩስ ሊ ብ27 ሕዳር 1940 ኣብ ሳን ፍራንሲስኮ ተወሊዱ። ሓቀኛ ስሙ ሊ ጁን ፋን እዩ። እጫ ግን ድሮ ካብዚ ዝዓቢ ነገር ጽሒፉ ነበረ። ኣብ ሆስፒታል ብሩስ ኢሎም ጽውዕዎ ነበሩ። ብሩስ ሊ ኣብ ኣሜሪካ እኳ እንተተወለደ ኣብ ሆንግ ኮንግ እዩ ዓብዩ። ካብ ንእስነቱ ጀሚሩ ኣብ ልዕሊ 20 ፊልምታት ከም ቆልዓ ተዋስኣይ ተዋስዩ። ምቁር ብርቱዕን ፍርሒ ዘይብሉን እዩ ነይሩ። ብሩስ ተራ ቆልዓ ኣይነበረን። ቁልጡፍ ዓርሰ እምነት ዘለዎን ንድሕሪት ተመሊሱ ዘይፈልጥን እዩ ነይሩ። ኣብ ሆንግ ኮንግ ኣብታ ጎደናታት ዝፍጸም ባእስን ብሽግር ጉጅለታትን ሓደጋን ዝመልአት ከተማ እዩ ዓብዩ። መንእሰይ ብሩስ ግን ንሱ እውን ኣይፈርሕን። ንእሸይ መብዛሕትኡ ግዜ ጎራሕ እዩ ነይሩ። ብሩስ ሊ ኣብ ዕድመ ንእስነቱ ዕግርግር ዝመልኦ እዩ ነይሩ። ኣብ ጎደናታት ኣብ ባእሲ ይኣቱ፣ ናብ ጉጅለታት ይጽምበር፣ ኩሉ ግዜ ድማ ኣብ ችግር ነይሩ። ወለዱ ንድሕንነቱ ፈሪሖም ኣብ ትሕቲ ዓብዪ ኢፕማን ዊንግ ቹን ክመሃር ሰደድዎ። እቲ ውሳነ ንህይወቱ ከምኡ እውን ንማርሻል ኣርትስ ንሓዋሩ ቀይርዎ። ብሩስ ሊ ኣብ ልምምድ ተዋሒጡ ዊንግ ቹን፣ ቦክሲንግ፣ ፌንሲንግ፣ ጁዶን ፍልስፍናን ኣጽኒዑ። ኩሉ ዝደርበዮ ምጉስቋል ብሓሳብ ይመጽዩ። ነፍሲ ወከፍ ርግጽ ዕላማ ዝሓዘ እዩ። ጨዋዳታት ጥራይ ኣይኮነን ዝሃንጽ ነይሩ። ዕቤት ይሃንጽ ነይሩ። ሕድሪ ይሃንጽ ነይሩ። ብሩስ ሊ ወዲ 18 ዓመት ከሎ $100 ኣብ ጅቡኡ ሒዙ ናብ ኣሜሪካ ተመለሰ። ኣብ ዩኒቨርሲቲ ዋሽንግተን ተመዝጊቡ ንመነባብሮኡ ንምምራሕ ማርሻል ኣርትስ ክምህር ጀመረ። ቻይናውያን ዘይኮኑ ተምሃሮ ብምምሃር ንልምድታት ይፈታተን ነይሩ። እዚ ድማ ንዓበይቲ ማሕበረሰብ ማርሻል ኣርትስ ኣናዲድዎም እዩ። ድሒሩ ኣብ ሲያትል፣ ኦክላንድን ሎስ አንጀለስን ጁን ፋን ኩንግፉ ኢንስቲትዩትስ ዝብል ናይ ባዕሉ ቤት ትምህርቲ ከፊቱ። ብሩስ ሊ ሓደ እዋን ኣነ ነቲ ሓንሳብ 10,000 ርግጽ ዝለማመድ ሰብ ዘይኮነስ ነቲ 10,000 ግዜ ሓንቲ ርግጽ ዝለማመድ ሰብ እየ ዝፈርሖ ኢሉ። ብሩስ ሊ ናይ መጀመርታ ዓብዪ ዕረፍቲ ኣብ 1966 ኣብ ፊልም ዘ ግሪን ሆርነት ንካቶ ምስ ተጻወተ እዩ። ዋላ እኳ እቲ ምርኢት ሓደ ዓመተ ስፖርት ጥራይ እንተጸንሐ፣ ብሩስ ሊ ግን ስንባደ ኮይኑ ቅዲ ምቅላሱ ኩሎም ኣሜሪካውያን ተዓዘብቲ ሪኦምዎ ዘይፈልጥ እዩ ነይሩ። ብሩስ ግን ምስቲ ዝነበረ ተውህቦ ከይተረፈ ዓሌትነት ኣጋጢምዎም። ኣናእሽቱን ስቴሪዮታይፕን ተራታት ተዋሂብዎ። ሓደ ኤዝያዊ ኣብ ሆሊውድ መሪሕ ኮኸብ ክኸውን ከም ዘይኽእል ተነጊርዎ። ኣይክእልን እዩ ኢሎምዎ። ስለዚ ናይ በዓል መንገዲ ፈጢሩ። ብሩስ ሊ ንሆሊውድ ገዲፉ ናብታ ድሮ ጅግና ዝኾነላ ሆንግ ኮንግ ተመለሰ። ኣብ ሆንግ ኮንግ ብሩስ ሊ ታሪኽ ሰሪሑ። ኣብተን ዝጸሓፈን ዝመርሐንን ዝተዋስአንን ፊልምታት ዘ ቢግ ቦስ፣ ፊስት ኦፍ ፊሪ፣ ዋይ ኦፍ ደ ድራገንስ ዝኣመሰላ ፊልምታት ወርቂ ቦክስ ኦፊስ እየን ነይረን። ንማርሻል ኣርትስ ሲኒማ ዳግማይ ገሊጽዎ። ንብሩስ ድማ ዓለማዊ ስፖርት ስታር ገይሮምዎ። ኣብ ስክሪን እንጸላእቲ ጥራይ ኣይነበረን ዝቃለስ ነይሩ። ንጽልኢ ድንቁርናን ኣግሎን እዩ። ብሩስ ሊ ናይ ባዕሉ ፍልስፍና ማርሻል ኣርትስ ኣማዕቢሉ። ጂት ኩንዶ ቅዲ ኣይነበረን፣ ናጽነት እዩ ነይሩ። ብቕንዕና፣ ብዘይ ቅርጺ፣ ብዘይ ሕጊ ንሓሳብካ እትገልጸሉ መንገዲ ዝጠቅም ወሓጥ ዘይጠቅም ደርብዮ ብፍላይ
ናትካ ዝኾነ ወስኸሉ ይብል። ጂት ኩንዶ ብዛዕባ ባእሳ ይነበረን ብዛዕባ ምንባር እዩ ነይሩ። ብሩስሊ ንማርሻል ኣርት ከም መንገዲ ዓርሰ ምርካብ እዩ ዝርዮ ነይሩ። ሓቀኛ ሓይሊ ኣብ ምጉስ ቃል ከም ዘይኮነ ንዓለም ምሂርዋ ኣብ ዕላማ እዩ። ብዙሓት ዘይፈልጥዎ ነገር እንተሃልዩ ብሩስሊ ብዕምቆት ፍልስፍናዊ ምንባሩ እዩ። ብዛዕባ ታኦይዝም ስነ ልቦናን ውልቃዊ ምዕባለን ብዙሕ አንቢቡ እዩ። ብዛዕባ ህይወት ስነ ስርዓት ዕላማታትን ኣተሓሳስባን ዝምልከት ኣሽሓት ገጻት መዘኻኸሪታት ጽሒፉ። ኣካላቱ ጥራይ ኣይኮነን ዘሰልጥን ነይሩ፣ ኣእምሮ እዩ ዘሰልጥን ነይሩ። ምፍላጥ እኹል ኣይኮነን ክንምልከት ኣለና፣ ድሌት እኹል ኣይኮነን ክንገብሮ ኣለና ይብል። ብሩስሊ ኣብ 1973 ነቲ ማግኑም ኦፕስ ዝበሃል መጽሓፉ ዛዚሙ። ኢንተር ዘ ድራጎን ናይ መወዳእታ ዓብዪ ናይ ሆሊውድን ሆንግ ኮንግን ናይ ሓባር ፍርያት እዩ ነይሩ። ዓለም ለኻዊ መድረኽ ናይ መወዳእታ መልእኽቲ ዘይመውት ውርሻ። እታ ፊልሚ ቅድሚ ምዝርግሓ ግን ትራጀዲ ኣጋጢሙ። ብ20 ሐምለ 1973 ብሩስሊ ኣብ መበል 32 ዓመቱ ሃንደበት ሞተ። ዓለም ደንፂዋ፣ ሃልሃልታ ቀልጢፉ ጠፍአ። ታሪኽ ሰራሕቲ ግን ኣይሞቱን፣ የቃልሑ። ብሩስሊ ኣካል ስራሕ ኣይገደፈን፣ ኣካል ጥበብ ገዲፉ እዩ። ህይወት ብሩስሊ ብዛዕባ ባእሳ ኣይኮነን፣ ምቕማጥ ምባይ እዩ። ኣብ ፊልሚ ዓሌታዊ ዕንቅፋታት ሰቢሩ፣ ንዘመናት ዝጸንሐ ባህሊ ተጋፊጡ። ዝኾነ ሰብ ማዕጾ ዘይኸፈተሉ እዋን ናይ በዓል መንገዲ ፈጢሩ። መልእኽቱ ድማ ኣይትቕዳሕ፣ ፍጠር፣ ኣይትሕለም፣ ግበር ይብል። ብሩስሊ ነዊሕ ኣይነበረን፣ ግን ሙሉእ ብሙሉእ እዩ ዝነብር ነይሩ። ሓይሊ ኣብ ጨዋዳ ዘይኮነስ ኣብ ኣእምሮ እዩ። ዕቤት ድማ ከም ዘይውለድ ከም ዝተሃነፀ እዩ ምሂርና። ስለዚ ህይወት እንታሕቲ ክትደፍአካ ከላ ብሩስ ዝበሎ ዘክር፣ ከማይኩን ውሕጅኩን፣ ተላመድ፣ ኣብ ነፍሲ ወከፍ ዕንቅፋት ውደቕ፣ ምኽንያቱ ኣብ ውሽጥኻ ድራገን ኣሎ። ብሩስሊ እቲ ብኣጻብዕቲ ዘይኮነስ ብእምነት ክንቃለስ ዝመሃረና ሰብ፣ ኣካል ንምስልጣን ጥራይ ዘይኮነስ ነፍሲ ሓራ ንምውፃእ እዩ። ብሩስሊ ኣብ ሆሊውድን ኤስያውያንን ዝነበሩ መሰናክላት ሰቢሩ ምብራቃዊ ፍልስፍና ናብ ምዕራባውያን ኣተኣታትዩ። ካብ ሰብ ንላዕሊ ኾነ ምንቅስቓስ ኾነ ብሩስሊ ሓደ እዋን ከምዚ ኢሉ ነይሩ፣ እቲ መፍትሕ ዘይመውትነት መጀመርታ ክንዝከር ዝግበር ህይወት ምንባር እዩ። ስለዚ ኣብ ዝቕፅል ግዜ ድሩት ወይ ብጌጋ ዝተረድኡኻ ኮይኑ ኣብ ዝስምዐካ እዋን እቲ ብኣጻብዕቱ ዝቃለስ ድራገን ዘክሮ ብሩስሊ ይነብር ኣሎ። በዚ ንምእማን ዘጸግም ዛንታ ተነቓቂዕኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ።